ዝርዝራ ዜና ኤርትራውያን ነበርቲ ከተማ ኦሎም ጀርመን ከምኡን ዊምፐግን ማኒቶባን ካናዳ ውዳቢኦምን ጥምረቶም ብምሕያል ተሳትፎኦም ኣብ ሃገራዊ መደባት ብሓፈሻ ኣብ ወፍሪ ቁጠባሉ ልምዓት ብፍላይ ከም ዝዕዝዙ ኣብ ዘቃንዑ ኣኼባታት ህዝባዊ መኸተ ገሊፆም ኤርትራውያን ነበርቲ ከተማ ኦሎም ኣብ ኣኼባኦም ንመኸተ ህዝቢ ኤርትራ ዝሓለፎ መሰናክላትን ዘመዝገቡ ዓውታትን በቲ ሓደ ኤርትራውያን ወነንቲ ፀጋታት ሃገሮም ንክኾኑ ብመንግስቲ ዝተጣጠሐ ባይታን ዕድላትን ድማ በቲ ካልእ ዓሚቕ ዘተ ከም ዘካይዱ ካብቲ ቦታ ዝበፅሓና ሓበሬታ ኣፍሊጡ ኣብቲ ኣኼባን ተራ ሚድያ ኣብ ስነ ኣእምራዊ ኩናትን ኣንጻር ህዝብን መንግስትን ኤርትራ ዝካየዱ ዝተፈላለዩ ተጻውታትን ዝምልከት መብርሂ ክቐርብ እንከሎ ተሳተፍቲ ንመኸተኦም ዘደንፍዕ ውሳኔታትን ልበዋታትን ከም ዘሕለፉ ካብቲ ቦታ ዝበፅሓና ሓበሬታ ኣመልኪቱ እዚ ከምዚ ኢሉ እንከሎ ኤርትራውያን ተቐማጡ ከተማታት ዊምፔግን ማኒቶባን ካናዳ ብዘካየድዎ ተመሳሳሊ ኣኼባ ንህልው ኩነታት ሃገሮም ብዝምልከት ብሰፊሕ ድሕሪ ዘካየድዎ ዘተ ሃገራዊ መደባት ምዕዋት ኣበርክቶኦም ክብ ከም ዘብሉ ኣረጋጊፆም ሓላፊ ቆንስላዊ ጉዳያት ኤርትራ ኣብ ካናዳ ኣቶ ሰመረ ገብረ ማርያም ንህልው ኩነታት ሃገርናን ተራ ዜጋታት ኣብ መድረክ ቁጠባዊ ወፍርን ዝርዝራዊ መብርሂ ብምሃብ ኣብ ካናዳ ዝነብሩ ዜጋታት ኣብቲ ተራሒቡ ዘሎ ዕድላት በቢዓቕሞም ክዋስኡ ፀዊዑ ተሳተፍቲ ብወገኖም ህዝቢ መንግስትን ኤርትራ ብመንፅር ዝካየደሎም ዘሎ ቀጻሊ ተጻብኦ ዘሰላስልዎ ዘለዎ ልምዓታዊ መደባት ዓብን ዘሕብንን ምዃኑ ብምጥቃስ ዝውጠን መደባት ልምዓት ንምዕዋት ካብኣቶም ዘሕተት ከማልኡ ምዃኖም ኣረጋጊፆም